ሰላም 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 ንዓኻትኩም ይኹን ብሩኻት ሰማዕቲ ናይዚ መደብ እዚ ተኸታተልቲ። በኣር ሎማዓንቲ ንሓጢኣት ክሳዕ ደም ኣይተቃወምኩምዎን ብዝብል ኣርእስቲ ካብ ቃል ኣምላኽ ዕብራውያን ምዕራፍ 12 ካብ 1 ስጋዕ 14 ብዘሎ ክንመሃር ኢና። እግዚኣብሔር ተመስገነ ይኹን። ሓጢኣት ክሳዕ ደም ክንቃለሶ እዩ እግዚኣብሔር ዝእዝዝ። ተዘይተቃሊስናዮ ግና ክንቅጻዕ ኢና፣ ወይ ድማ በቲ ዘይቀተልናዮ በቲ ዘይተቃወምናዮ ሓጢኣት ክንጠፍእ ኢና፣ ክንመውት ኢና። ስለዚ ንሓጢኣት ክሳዕ ደም ክንቃወሞ እዩ ቃል ኣምላኽ ዝእዝዝ። እሞ እግዚኣብሔር ክምህረና እስከ ንጸሊ። ኣቦ የመስግነካ ኣለኹ ስለ ህያውን ቅዱስን መምርሒ ናይ ህይወት ዝኾነ ብሩኽ ቃል ኣብ ቃልካ እግዚኣብሔር ኣቦ ንዓና ንህይወት ክኾነና ዝሃብካና ስሊኡ ነመስግነካ ኣለና። ቃል ዘይብሎም ከም ዝኣመሰለ መምርሒ ዘይብሎም ብዙሓት እዮም በቲ ሓሶት ትምህርቶም ጠፍኡ። ንዓና ግና ናብ ኩሉ ሓቂ ዝመርሓና ሓራ ዘውፅኣና ቅዱስ ቃል ስለ ዝሃብካና ተመስገን። ሎሚ ምስ ሓጢኣት ዝቃለሱ ክሳዕ ደም ክቃለሱ ምእንቲ ክኽእሉ እዚ መልእኽቲ እዚ ንምንጋፍ ክኾኖም፣ ንሓርነት ክኾኖም፣ ኣብ ቅድሜኻ ድማ ብጥዕና እናተመላለሱ ባህ ዘብሉኻ ዝገብሮም ኮይኑ ክርከብ ብሽም የሱስ ክርስቶስ ይልምን ኣለኹ። ካብ ዘለኣለም ንዘለኣለም ስምካ ይባረኽ። ነቲ ቅዱስ ቃልካ ከም ዝግባእ ምትሕልላፍ ክንክእል ድማ መብራህትኻ ኣብ ልዕሊ ነፍሲ ወከፍና ይኹን። ንነፍሲ ወከፍ ብቓልካ ጌርካ ተዛረቦን ርትዓዮን ጎይታ። ንስኻ ከምኡ ስለ ትገብር ድማ ነመስግነካ። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ብኢየሱስ ክርስቶስ ስም ኣሜን። ንሓጢኣት ክሳዕ ደም ኣይተቃወምኩምዎን ኢሉ። እስከ ነንብቦ። ዕብራውያን ምዕራፍ 12 ካብ 1 ስጋዕ 14። ምእንቲ እዚ ድማ ንሕና ብኽንድዚ ዝኣክል ደመና ምስክር ተኸቢብና ከሎና ንኹሉ ዝኸብደናን ነቲ ዝጠብቀና ሓጢኣትን ነርሕቕ። በቲ ኣብ ቅድሜና ተሓንፂፁልና ዘሎ መቀዳደሚ ድማ ብትዕግስቲ ንጉየ። ናብቲ ሕፍረት ንዕቑ ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል እተዓገሰን ኣብ የማን ኣምላኽ እተቐመጠን ጀማር እምነትናን ደምዳሚኡን የሱስ ንጠምት። ምእንቲ እዚ ምእንቲ ኸይትደኽሙን ነፍሳትኩም ከይሕለላን ነቲ ካብ ሓጥኣን ኣብ ርእሱ ክንድዚ ዝኣክል ምጽራር እተዓገሰ ዘክርዎ። ምስ ሓጢኣት ብምቅላስኩም ገና ክሳዕ ኣብ ደም እትበጽሑ ኣይተቃወምኩምን። እቲ ከም ንውሉድ ገይሩ ወደየ እግዚኣብሔር ነቲ ዘፍቅሮ ይቐጽዖ እዩ። እሞ ነቲ ዝቕበሎ ዘበለ ውሉድ እውን ይገርፎ። ስለዚ ቅጽዓት ጎይታ ኣይትንዓቕ፣ እንተገንሓካ እውን ሕልናኻ ኣይትዕርብ ኢሉ ዝዛረበኩም ዘሎ ምዕዶ ኸዓ ረሲዕኩምዎ ኣለኹም። ቅጽዓት እንተተዓገስኩም ኣምላኽ ከም ውሉድ ገይሩ ይርእየኩም እዩ። ኣቦኡ ዘይቀጽዖ ኸንታዋይ ውሉድ እዩ። ብዘይታ ኩሎም ዝሓበሩላ ቅጽዓት እንተኾንኩም ግና ደቃሉ እምበር ውሉድ ኣይኮንኩምን። ኣብ ርእሲ እዚ እውን ዝቐጽዑና ኣቦታት ስጋ ካብ ዝነብሩና እሞ ካብ እንሓፍሮም ብህይወት ምእንቲ ክንነብርሲ ነቲ ኣቦ መናፍስቲ ኣዚና ክንእዘዞ ዶ ኣይግብኣናን እዩ? እቲኣቶምሲ ንቁሩብ መዓልቲ ከም እተረኣዮም ገይሮም እዮም ዝቐጽዑና። ንሱ ግና ካብ ቅድስንኡ ምእንቲ ክንማቐል ኢሉ ንጥቕምና እዩ ዝቐጽዓና። ቅጽዓት ዘበለስ ንግዚኡ ንጓሂ እምበር ንሓጎስ ከም ዝኸውን ኣይመስልን እዩ። ንዳሕራይ ግና ነቶም ዝለመድዎ ናይ ሰላም ፍረ ጽድቂ እዩ ዝፈሪ። ምእንቲ እዚ ነተን ዘርጋሕጋሕ ዝብላ ኣእዳውን ወለል ዝበለን ኣብራኽን ኣቕንዕወን። እቲ ዝሕንክስ ክሓዊ እምበር ካብ መንገዲ ምእንቲ ኸይወፅእ ሲ ነእጋርኩም ትኽ ዝበለ መንገዲ ግበሩ። ብዘይ ቅድስና ሓደ እኳ ንእግዚኣብሔር ኣይክሪኦን እሞ ንቅድስናን ንሰላም ምስ ኩሉ ሰብን ሰዓብዎን ይብለና። እግዚኣብሔር ይመስገን። እምበኣር ሓንኪስና ተጎዲእና ዘርጋሕጋሕ ኢልና ካብቲ መቀዳደሚ ዝሓንፀፀልና ናብ ጽዮን ዘብፅሓና ሕንጹጽ መንገዲ ብኡ ክንቅጽልሲ ካብ መንገዲ ኸይንወፅእሲ ክንቅጻዕ ናይ ግዲ እዩ። ተዘይ ተቐጺዕና ካብ ቅድስንኡ ክንማቐል ኣይንኽእልን ኢና። ተዘይተቐዲስና ድማ ገጽ ኣምላኽ ክንርኢ ኣይንኽእልን ኢና። ስለዚ ምስ ሓጢኣት ብምቅላስና ክሳዕ ደም ዘይምብጻሕና እዩ ክንቅጻዕ ዝገብረና። እንታይ ማለት እዩ እዚ? ምስ ሓጢኣት ብምቅላስኩም ክሳዕ ደም እትበጽሑ ኣይተቃወምኩምን ኢሉ ዘሎ። ንሓጢኣት ክንቃወሞ፣ ንሰይጣን ክንቃወሞ፣ ነቲ ናይ ዓለምን ናይ ዓለም ዘበለን ክንቃወሞ መጽሓፍ ቅዱስ ይዛረብ እዩ። እምበኣር ንሓጢኣት ክንቃወሞ እዩ ጎይታ ኣዚዙና ዘሎ። ግደ ሰብ እዩ እዚ፣ ግደ ኣምላኽ ኣይኮነን። ሓጢኣት እንተዘይተቓሊስናዮ፣ ቅልስ ትፈልጡ ዲኹም? ንሓደድካ ብግጥም ርሑቕ ንርሑቕ ዘይኮነሲ ግጥም ንግጥም ኮይንካ ክሳዕ ደም እተውፅኦ ኣውፂእካ ክሳዕ እትቐትሎ ሙማቱ ከየረጋገጽካ ድማ ክትገድፎ ዘይግባኣካ ቃልሲ እዩ ዝዛረብ ዘሎ። ስለዚ ንሓጢኣት ክንቃወሞ ክሳዕ ደም፣ ክሳዕ ሞት፣ እዚ ደም ኢልዎ ዘሎ ሞት እዩ። ክሳዕ ዝመውት እቲ ሓጢኣት ሲ ሙማቱ ክሳዕ እነረጋግጽ ክንቃለሶ፣ ክንቃወሞ እዩ ዝዛረብ ዘሎ። ነቲ ኣብ ምድሪ ዘሎ ኣካላትኩም ቅተሉ ኢሉ ቆሎሴ 3 ፍቕዲ 5። ምንዝር፣ ርኽሰት፣ ክፉእ ትምኒት፣ ስስዐ፣ ንሱ ድማ ኣምልኾ ጣዖት፣ ምቕታል፣ ክሳዕ ደም ምቅዋም። ስለምንታይ እዩ መጽሓፍ ቅዱስ ከምኡ ዝብል ዘሎ? ከመይ ጌርና ኢና ኸ ክንቀትሎ? ኣይናይ እቲ ናይ መቕተሊ መሳርሒ? ንየሱስ ክርስቶስ ከም ኣብነት ኣምፂልና ኣሎ። ስለዚ እንተ ደኣ ክሳዕ ደም ዘይተቃዊምናዮ፣ ተመሊሱ እቲ ሓጢኣት ተንሲኡ ንዓና ጠሊፉ ክቐትለና እዩ። ስለዚ ምስ ዝቐትለካ ንሕስያ ምስ ዘይብሉ እንተ ደኣ ብህይወት ነቢሩሲ ንስኻ ኸይሞትካ ዘይሓድግ ሕሱም ጸላኢ ሓጢኣት እዩ። ንሓጢኣት ሸለል ዝብል ሰብ ዓሻ እዩ። ዓሻ እዩ። ዓያሱ ብሰር ብሓጢኣት ይዋዘዩ፣ ረሲኣን ብሓጢኣት የሽካዕልሉ። ሓጢኣት ወላ ሓንቲ ከም ዘይኮነ ገይሮም ይርእዩ። እዚ ጥፍኣት እዩ። ሎሚ ንሓጢኣት ሸለል ኢሎም ንጸጋ ኣምላኽ መሳርሒ ናይ ድላዮም ዝገብርዎ ኣይተሳእኑን። እምበኣር ይብል ኣሎ። ስምዑ፣ ሓጢኣትን ተመንን ሓደ እዮም። ኣብ መጽሓፍ ቅዱስ ኣብ ዘኍልቍ ምዕራፍ 21 ደቂ እስራኤል ምስ ኣጉረምረሙ ዝነዱ ኣትማን ሰዲዱ ብሓጢኣቶም ከም ዝሞቱ ገይርዎም እዩ። ምስ በኸዩ ግና፣ ምስ ኣእወዩ ግና፣ ርድኣና ምስ በሉ እግዚኣብሔር ንሙሴ ተመን ኣስራ ዝግበር እሞ ናብኡ ጥምት ዘበለ ሓዊ ኢሉ። ኢየሱስ ብዛዕባ ሓጢኣት ክዛረብ ከሎ እንታይ ኢሉ ሽዑ? ኣብ ወንጌል ዮሃንስ ምዕራፍ 3 ቁጽሪ 15፣ ከምቲ ሙሴ ኣብ በረኻ ተመን ሰቐለ፣ ወዲ ሰብ ድማ ክስቀል ይግብኦ እዩ። ብኡ ዝኣምን ዘበለ ናይ ዘለኣለም ህይወት ክረክብ እምበር ምእንቲ ኸይጠፍእ። እምበኣር ከም ተመን ተመሲሉ ዘሎ ክርስቶስ ድማ ነቲ ተመን ተመሲሉ ዘሎ ኣብ ዝባኑ ዝተሰከሞ መርዚ ሓጢኣት፣ ቀታሊ ሓጢኣት። ስምዑ፣ እምበኣር ሓደ መርዛም ተመን እንተ ደኣ በቲ ዓቕሚ ዘለካ መህረሚ በትሪ ድዩ እምኒ ድዩ ቀቲልካዮ እሞ ምማቱ ኸየረጋገጽካ እንድሕሪ ኸድካ፣ ምናልባት ንእሽተይ ትንፋስ ረኺቡ ከም ብሓድሽ ጥዕዩ እንተ ደኣ ተንሲኡ፣ ሓደ መዓልቲ ኣዘንጊዑ ክነኽሰካ እዩ፣ ክትመውት ኢኻ ድማ። ስለዚ ተመን ምማቱ ኸየረጋገጽካ ኣይትሓድጎን ኢኻ። እምበኣር ሓጢኣት ቀታሊ እዩ። ሓጢኣት መብረሲ እዩ። ሓጢኣት መጥፍኢ እዩ። ስለ ዝኾነ ድማ ክሳዕ ደም፣ ክሳዕ ሞት ክንቃለሶ እዩ መጽሓፍ ቅዱስ ዝእዘና። እንተ ደኣ ሸለል ኢልናዮ ግን እግዚኣብሔር ባዕሉ ከረኻኽበልና እዩ። መቕጻዕቲ እግዚኣብሔር ድማ ከቢድ እዩ። ሓደ ሓደ ግዜ ሕልናኻ ክሳዕ ትዓርብ እዩ ዝገብረካ። ሕልናኻ ክሳዕ ትዓርብ። እንታይ እዚ? ንመከራ ኣሕሊፉ ይበካ፣ ንሕማም ኣሕሊፉ ይበካ፣ ናብ ብርቱዕ ጸበባ የእትወካ፣ ብስደት፣ ብስእነት፣ ብዝተፈላለየ ዓቕሊ ዘጽብብ ናይ ጸላኢ ማዕበል ክትሓልፍ ይገብር። ሸለል ዝበለ ዳዊት ሓጢኣት ምስ ገበረ ሕልንኡ ስጋዕ ዝዓርብ ዶ እግዚኣብሔር ኣይሃረሞን እዩ። ሎሚ ሕማም የለን ጎይታ ምስ ተቐበልኩ ዝብሉ ሓሶት ትምህርቲ ዝምህሩ መሊኦም እዮም። ሓደ ካብቲ መቕጻዕቲ ሕማም ምዃኑ ክነግረኩም። ብሕማም እወቕዓካ እግዚኣብሔር። መዝሙረ ዳዊት 38 እንደንብቦ ናብ ባትሴባ ሰይቲ ኡርያ ምስ ኣተወ ብሓጢኣቱ እግዚኣብሔር ሓሊፉ ከመይ ኢሉ ከም ዝሃቦ ክንደይ ኢለ? መዝሙረ ዳዊት 38። ሕዝቅያስ ከ ብትዕቢቱ ምስ ተዓበየ እግዚኣብሔር ብሕማም ኣይወቕዖን ድዩ? ንኣሳ ኸ ነቲ ነቢይ ምስ ወቕዖ ብሕማም ኣይወቕዖን ድዩ? ስለዚ ኩሉ ሕማም ካብ እግዚኣብሔር እኳ እንተዘይበልና፣ መቕጻዕቲ እኳ እንተዘይበልና፣ ካብ ሰይጣን ዝመጽእ እውን እኳ እንተሎ፣ ነገር ግን እግዚኣብሔር ይሕምም እዩ። ኣይትዳናገር፣ ኣይትዳናገር። ከነስተውዕል ይግብኣና እዩ። መዝሙረ ዳዊት ይብል ኣለኹ ምዕራፍ 38። ብዛዕባ ዳዊት እንተ ደኣ ክርኢ ኮይንና እየ ዝብል ዘለኹ። ናይ ካልኦት እውን ብዙሕ እዩ። 38 መዝሙር ዳዊት ኣብ ቁጽሪ 1 እንታይ ይብል መሲልኩም? ወእግዚኣብሔር ብኹራኻ ኣይትገስጸኒ፣ ብነድርኻ ኣይትቕጽዓኒ፣ ፍላጻታትካ ወጊኤናኒ እየን እሞ ኢድካ ኸቢዳትኒ ኣላ። በደለይ ንርእሰይ ተዓዛዚርዎ፣ ከም ከቢድ ጾር ኣዝዩ ይኸብደኒ ኣሎ። ብኹራኻ ንስጋይ ጥዕና የብሉን፣ ብሰሪ ሓጢኣተይ ከዓ ኣዕጽምተይ ድሕንነት ስኢኑ ኣሎ። ብሰሪ ዕሽነተይ ኣቑሳለይ ይብድብድን ይመጉልን ኣሎ። ኣነ ጎበጥኩም ብዝሓን ሓጎብኩ፣ ሙሉእ መዓልቲ ብሓዘን እነብር ኣለኹ ኢሉ። ጎነይ ረስኒ መሊኡ እሞ ስጋይ ጥዕና የብሉን። ኣነ ሰንሰንኩም ብዛ ተቐጥቀጥኩ፣ ካብ ሓዘን ልበይ ተላዕለ እግዕር ኣለኹ ኢሉ። ሓዘን ዝብል ኣብኡ ኣሎ። ጓሂ ዝብል ኣብኡ ኣሎ። ሕማም ዝብል ኣብኡ ኣሎ። ስምዑ፣ ስለምንታይ ሕሊፉ እግዚኣብሔር ንቕጽዓት ክህበና ርእስና ንሓጢኣት ሸለል ንብል? ስምዑ ቅዱሳን፣ እግዚኣብሔር ይቐጽዕ እዩ። እሞ ካብ መቕጻዕሲ ብእምነት ምቕታል ዶ ይሓይሽን? መጀመርያ ንሓጢኣት ክሳዕ ደም እንቃለሰሉ ንሱ እምነትና እዩ። ብእምነት ክንቃለስ እዩ ቅድም ዝደልየና። ድሓርከ ብምርጫና ድማ ክንሓሪ ኣለና። እንተ ደኣ ንዓለም ዘይክሒድና፣ እንተ ደኣ መከራ ክንጸግብ ዘይሓሪና ናብዚ ንወድቕ። እምበኣር ቀዳማይ ንስዕረሉ እምነት እዩ፣ ካልኣይ ሕርየት እዩ። እንታይ ትሓሪ? እንታይ ትመርጽ? ኣብ ኢዮብ እኮ ኢሉ ኣሎ፣ 36 ቁጽሪ 21፣ ካብ ንመከራሲ ንሓጢኣት መሪጽካ ኢኻ ወይልኻ ኢሉ። ዘይነንብቦ ናብኡ እናተመለስካ ትኸይድ ተደኣ ኾንካ ትጠፍእ። ዓቕልኻ ስጋዕ ትጸበካ እግዚኣብሔር የጽብበልካ፣ የጽብበልኪ፣ የጽብበልና። ስማዕ ኣታ ህዝቢ፣ ኣስተውዕል። ኣብዚ ሓሰውቲ መማህራን ዝበዝሕሉ ንሓጢኣት ሸለል ኢሎም ንኻልእ ነገር ኣዕብዮም ዝርእዩሉ ዘመን ኢኻ ዘለኻ እሞ ኣስተውዕል። ኢዮብ ይብል ኣለኹ 36:21። እንታይ ድዩ ዝብል እቲ ቃል? ነንብቦ እስከ። 36 ቁጽሪ 21፣ ካብ መከራ ንሓጢኣት መሪጽካ ኢኻ እሞ ናብኡ ከይትምለስ ተጠንቀቕ ደኣ ኢሉ። እንታይ? ናብ ሓጢኣት ከይትምለስ መከራ ምረጽ። ናብ ሓጢኣት ከይትምለስ ትደሊ ክንደይ ኣለኻ? ክንደይ ኣለኹ? ክንደይ ኣለኻ? መከራ ምረጽ። እግዚኣብሔር ተመስገን ይኹን። ካብኡ ተረፈ 36 መጽሓፍ ኢዮብ እንተ ደኣ ኣንቢብኩሞ፣ እንታይ ኢሉ? ምስማዕ እንተ ደኣ ኣብዮሞ፣ ኣብ ቁጽሪ 4 እንታይ ኢሉ? ንሱ ንተግባሮም ነቲ ብትዕቢት ዝገበርዎ ምትሕልላፎም የፍልጦም ምስ በለ፣ እዝኖም ንተግሳጽ ከፊቱስ ካብ ሓጢኣት ክምለሱ ይእዝዞም። እንተሰምዕዎ እሞ እንተተኣዘዝዎ መዓልታቶም ብሰናይ ዓመታቶም ብደስታ ይፍጽሙ። እንተዘይሰምዑ ግና ብሰይፊ ክጠፍኡ ብዘይ ፍልጠት እውን ክሞቱ እዮም። እቶም ብልቦም ረሲኣን ዝኾኑ ግና ኩራ የብዝሑ። እግዚኣብሔር ምስ ቀጽዖምሲ ይኹርዩ፣ የንጸርጽሩ፣ ምስ እግዚኣብሔር ይበኣሱ። ኖ፣ ከምኡ ክኸውን የብሉን። እንተ ኣሰሮም ከዓ ኣየእውዩን፣ ክንዲ ናብኡ ዘእውዩ። ነፍሶም ብሰዊታ ትቕዘፍ፣ ህይወቶም ከዓ ኣብ ማእከል ርኹሳት ትጠፍእ። ንሽጉር ግና ብሽጋሩ ገይሩ የድሕኖ። ክንሽገር ናብ ኣምላኽ ብኽያትና ከነስምዕ ብጭንቀት እውን ንእዝኖም ይኸፍቶ። ከምኡ ድማ ንኣኻ ካብ ኣፍ ጸበባ ናብቲ ጭንቂ ዘይብሉ ገፊሕ ቦታ ከውፅኣካ ስብሕ መኣዲ እውን ክቐርበልካ እዩ። ንስኻ ግና ፍርዲ ረሲእነት መሊእካ ኣለኻ፣ ፍርድን ፍትሕን ሒዘናኻ ኣለዋ። ኩራ ናብ ጸርፊ ከይደፍኣካ ተጠንቀቕ። ካሕሳ እንተበዝሐ ከዓ ኣየጋጊኻ እናበለ ኸይዱ ሃብትኻን ኩሉ ክብረትካን ሓይልኻን ካብ ጸበባ ከውፅኣካ ይኽእል ዶ እዩ? ኣይክእልን እዩ እናበለ ምስ ከደ ካብ መከራ ንሓጢኣት መሪፅካ ኢኻ እሞ ናብኡ ከይትምለስ ተጠንቀቕ። ናብ ሓጢኣት ከይትምለስ መከራ ምምራፅ እዩ። ሙሴ ካብ ንግዚኡ ብሓጢኣት ባህ ዝብሎስ ምስ ህዝቢ ኣምላኽ መከራ ክጸግብ ሓርዩ። እግዚኣብሔር ይመስገን። ዕብራውያን ምዕራፍ 11 ካብ 24 ክሳብ 27። ወዲ ጓል ፈርዖን ከይበሃል ከማን ብእምነት ኣብዩ ቤተ መንግስቲ ዝዓበየ ሰብ ምረፅ፣ ምረፂ። እግዚኣብሔር ይመስገን። እምበኣር ኣሕዋተይ፣ መጀመርያ እምበኣር ንሓጢኣት እንስዕረሉ ንሱ እምነትና ይቕድም። ብእምነት ኢና እንቐትሎ። እምነት ካበይ ዝመጽእ? ካብ ምስማዕ። ምስማዕ ከ እቲ ክርስቶስ ንዓይ ንዓኻትኩምን ኣብ መስቀል ዝገበሮ ብምሉእ ልብና ምስ መንፈስና ኣብ ውሽጥና ኣወሃሂድና ብኡ ኣሚንና ብኡ ንምክት እንተ ደኣ ኮይንና ሰዓርቲ ንኸውን። ካብኡ ተረፈ ንሓጢኣት ክሳዕ ደም እንተዘይተቃዊምናያ ሰብ ቆሮንጦስ እውን ሓሚምዎም እሞ ብሕማም መዓልታትካ ብመቕዘፍቲ ትውድኦ፣ ትውድእዮ። ብዙሓት ሰባት ኣለዉ ብሓጢኣት ሸለል እናበሉ፣ ድሓራይ ግን ንእግዚኣብሔር እናጓሃዩ ምስ ከዱ ከም ሰብ ቆሮንጦስ ብሕማምን ብድኻምን ዝተወቕዑ። ስማዕ ስምዒ ይብለክ ኣለኹ፣ ዘፍርህ ቋንቋ እየ ዝዛረብ ዘለኹ። ንርእሰይ እውን ኣየናሕሳኹላን እሞ ኣስተውዒልና ንስማዕ። ክንደይ ይብል ኣለኹ? ቀዳማይ ቆሮንጦስ ምዕራፍ 11 እንታይ ኢሉ? ቁፅሪ 28፣ 27። ስለዚ ከይተገብኦ እዛ እንጌራ እዚኣ ዝበልዕ ወይስ ጽዋዕ ጎይታ ዝሰቲ፣ ብዛዕባ እቲ መኣዲ ጎይታ ማለት እዩ። ንሱ ኣብ ናይ ጎይታ ስጋን ደምን እዩ ዝዕግብ። መዓጊብካዮ ስቕ ብል። ኣብ ገዛእ ስጋና ድላይና ክንገብር መሰል የብልና። ምኽንያቱ እቲ ናተይ እንብሎ ስጋና እውን ከይተረፈ ብገዛእ ደሙ ዝዓደጎ ናይ ጎይታ እዩ። ስለዚ ክንዕግብ ከለና ኣብ ገዛእ ርእስና ኣብቲ መኣዲ ጎይታ እውን ከይተረፈ መቕጻዕቲ ኣለዎ። ግና ኸ ሰብ ንርእሱ ይመርምር ኢሉ። ከምኡ ድማ ካብዛ እንጌራ እዚኣ ይብላዕ፣ ካብዛ ጽዋዕ እዚኣ እውን ይስተ። እቲ ዝበልዕን ዝሰትን ስጋ ጎይታ እንተዘየለለዮ ግና ንርእሱ እዩ ፍርዲ ዝበልዕን ዝሰትን ፍርዲ። በዚ ምኽንያት እዚኦም ኣብ ማእከልኩም ብዙሓት ሕሙማትን ድኹማትን ዘለዉ፣ ዝደቀሱ እውን ብዙሓት እዮም። ሞይቶም ብዘይ መዓልቶም። ግናኸ ኣብ ርእስና እንተንፈርድሲ ኣይምትኾነናን ነርና። ክንፍረድ ከለና ኣብ ግዜ ፍርዲ ምስ ዓለም ምእንቲ ከይንፍረድ ከይንኹነን ብጎይታ ንቕጻዕ ኣሎና። ጎይታ ይቐጽዕ እዩ። ይቐጽዕ እዩ ጎይታ። መታን ካብ ቅድስንኡ ክንማቐል ድሓርኣይከ ምስ ዓለም ከይንፍረድ። እምበኣር ብእምነት ክስዕሩ እዩ ዝነግሮም ዘሎ። ክርስቶስ ከመይ ገይሩ ስዒርዎ? ናብ ክርስቶስ ናብቲ ጀማሪ እምነትኩምን ጠምቱ ዶ ይበሎም? ናብኡ ንጠምት እስከ። ከመይ ገይሩ ኢየሱስ ስዒሩ? ንሱ ዶ ኣይኮነን መምህርና? ንሱ ዶ ኣይኮነን መምህርኪ? መምህረይ ኣብ 12 እንታይ ኢሉ? ናብቲ ጀማሪ እምነትናን ደምዳሚኡን ኢየሱስ ንጠምት። ከመይ ገይሩ ስዒሩ? ሓጢኣት ከይገብርሲ ካብቶም ተጻረርቲ ክንዚ ዝኣክል ምጽራር ዝተዓገሰ ኢየሱስ ክርስቶስ ዘክርዎ ምስ በለ እዩ ክሳዕ ደም ተቓለሱ ዝበለ። ኢየሱስ ሓጢኣት ካብ ዝገብር ሞት መሪጹ፣ መከራ መሪጹ፣ ደም ክወፅእ ህይወቱ ንሞት ኣሕሊፉ ሂቡ። እዚ እዩ ክርስትና። ንሱ ይደግፈኒ፣ ጸጉኡ ተሓጊዝኒ እዩ ዝበሃል ዘረባ ሓሶት ይብለካ ኣሎ። ጸጉኡ ዝድግፎም ነቶም ዝወሰኑ፣ ነቶም ንርእሶም ክብርቲ ገይሮም ዘይቆጽሩ፣ ነቶም ንሓጢኣት ክሳዕ ደም ዝቃለሱ እዩ። ኣይትታለል። ብእምነት እዩ እምበር ብጸሎትካ ኣይኮነን። ክርስቶስ ዝገበሮ ንክርስቶስ እናጠመትካ ብውሳኔ ብእምነት እዩ ዝኸውን። እግዚኣብሔር ይመስገን። ናብኡ ዝጥምቱ ይስዕሩ። ኣብኡ ትዕግስቲ ኣሎ። ኣብኡ ንጽድቂ ህይወትካ ኣሕሊፍካ ምሃብ ኣሎ። ኣብ 5ይ ምዕራፍ እስከ ንርኣዮ፣ ሓጢኣት ከይገብር ሞት ከም ዝመረጸ የሱስ። ሞት እኳ ኣይመሪጹ። 5ይ ምዕራፍ እንታይ ድኢሉ? ቁጽሪ 5 እንታይ ይብል? ከምኡውን እቲ ንስኻ ወደይ ኢኻ ኣነ ሎሚ ወለድካ ዝበሎ ኣኽበሮ እምበር ክርስቶስ ባዕሉ ሊቀ ካህናት ምእንቲ ኸውን ኢሉ ርእሱ ኣየኽበረን ናብ ሰማይ ምስ ዓረገ። ኣብ ካልእ ስፍራ ድማ ንስኻ ከም መዓርግ መልከ ጼዴቅ ንዘለኣለም ካህን ኢኻ ከም ዝብል ምስ በለ፣ ንሱ ብዘመን ስግኡ ከሎ፣ ኣብዛ ምድሪ እዚኣ ከሎ፣ ብብርቱዕ ኣውያትን ንብዓትን ናብቲ ካብ ሞት ብሓጢኣት ዝመጽእ ሞት ከድሕኖ ዝከኣሎ ጸሎትን ምህለላን ምስ ኣቕረበ፣ ብዛዕባ ንኣምላኽ ምፍርሁ ድማ ምስ ተሰምዐ፣ ጎይታ ኣነ ሓጢኣት ገይረ ንዓኻ ካብ ዘጉሂ ሞት ይሕሸኒ ኢሉ ፍርሃት እግዚኣብሔር ከም ዘለዎ ምስ ኣርኣየ፣ ምስ ኣእወየ፣ ኣባ ኣቦ ኢሉ ምስ ጸውዐ እግዚኣብሔር ረዲእዎ። ኣነ ኣይከኣልኩን ኣይከኣልኩን እናበለ ዝገብሮ መንእሰይ ናይ ሎሚ ምስ ቃል ኣምላኽ ዘይከይድ ሓሶት ርእሶም እናፈተው ኣቢኒ እንድዩ። ስማዕ፣ ነቶም ክሳዕ ደም ዝተቓለሱ ኣስዒርዎም እዩ ጎይታ። የሱስ እኳ ስዒሩሎ ኣብነትና። እንታይ ይብል ኣሎ? እንታይ ይብል ኣሎ? ብብርቱዕ ኣውያትን ንብዓትን ናብቲ ናብ ሞት ከድሕኖ ዝከኣሎ ኣምላኽ ጸሎትን ምህለላን ኣቕሪቡ ኣባ ኣቦ ኢሉ ጸዊዑ። ብዛዕባ ንኣምላኽ ምፍርሁ ድማ ምስ ተሰምዐ ወዲ እኳ ክነሱ፣ ውሉድ ኣምላኽ ዲኻ? ውሉድ ኣምላኽ ዲኺ? ጓል ኣምላኽ ዲኺ? ወዲ እኳ ክነሱ በቲ ተሰቀየ ስቅያት ምእዛዝ ተማህረ። ስቓይ መሪጹ። ነፍሱ ትሳቐ ሓዲግዋ። እምቢ ኢሉ ንትምኒቱ ንፍትወቱ ሕራይ ከይበለ እግዚኣብሔር ከረዲእዎ ዶ? ጸጋ ሂብዎ ዶ? እዎ ደጊፍዎ። ምስ ረኣየካ እግዚኣብሔር እዩ ጸጋ ዝህበካ። ምስ ረኣየኪ ውሳኔኺ ክሳዕ ሞት ምዃኑ ምስ ፈለጠ እምበር ዓይንኻ እንተሰሓተትካሲ ጸሊ ይበለካ። ጎጥቅጥቃ ደርብያ ኢሉ ውሳኔኻ ክርኢ ይደሊ ጎይታ። ኢድካ እንተሰሓተትካስ ቁረጻ ኢሉ። ሓጢኣት ጌርካ ገሃነብ ካብ ትኣቱ ቁሩጽ ኮይንካ መንግስቲ ኣምላኽ ምእታው ይሕሸካ ኢሉ። ስምዑ፣ ማርቆስ ምዕራፍ 9 ካብ 42 ክሳዕ 50 ኣንብቡ። ምሳሌ ምዕራፍ 23 ካብ 1 ስጋዕ 3። ምስ መኮነን እንተተቐመጥካ እሞ ስሱዕ እንተ ደኣ ኮይንካ ንጎረርኻ ካራ ኣቕርበሉ ኢሉ። እንታይ ማለት እዩ? ሞት ምረጽ፣ ካብ ብስስዐ ትዋረድ። ኣብ ቆሎሴ 3ይ ምዕራፍ ካብ 1 ስጋዕ 10 መዊትኩም ኢኹም፣ እታ ህይወትኩም ድማ ምስ ክርስቶስ ኣብ ኣምላኽ ተሰዊራ ኣላ። ስለዚ በዚ ክርስቶስ ክመውት ከሎ ምስኡ ሞትኩም ኢኹም። ክርስቶስ ክቕበር ከሎ ምስኡ ተቐቢርኩም ኢኹም። ክርስቶስ ክትስእ ከሎ ህያውን ክኸውን ከሎ ምስኡ ህያዋን ኮንኩም ኢኹም። ክትስእ ከሎ ኸ ተንሲእኩም ኢኹም። እምበኣር ምስ ክርስቶስ ሕብረት እንተልይኩም እቲ ሞቱ ምስ ናትኩም ሞት፣ እቲ ምቕባሩ ምስ ናትኩም ቀብሪ ኣተሓባቢርኩም ብእምነት ትገብርዎ እንተ ደኣ ኮይንኩም፣ በቲ ክርስቶስ ዝገበሮ ግብሪ እንተ ደኣ ኣሚንኩም እቲ እምነትኩም ሰዓርቲ ይገብረኩም። ስለዚ ኣብ ቆሎሴ እንታይ ኢሉ? እምበኣር ስለዚ ኢሉ ነቲ ኣብ ምድሪ ዘሎ ኣካላትኩም ሞትኩም ስለ ዝኾንኩም ምስ ክርስቶስ ሕጂ ከም ዘለኹም ገይሩ ግበርዎ እንተ ደኣ ዝብለኩም ኮይኑ ናይ ቀደም ልምዲ ስምዒት ወይ ሓሳብ እናምፀ እምቢ ክትብሉ፣ ሞይተ እየ ምስ ክርስቶስ ኣበይ ኣለኻ? በዓል ዕዳኻ ኣይኮንኩን ክትብልዎ። ሮሜ ምዕራፍ 8 ቁፅሪ 12 ክሳዕ 10። ሰብ ዕዱ ኣይኮነን፣ ድሮ ቆንጢጥዎ እዩ ክርስቶስ። ሞይተ እየ ምስ ክርስቶስ፣ ተሲአ እየ ምስ ክርስቶስ፣ ህያው ኮይነ የለኻን፣ በዓል ዕዳኻ ኣይኮንኩን ክንብሎ ኣምላኽ ይጽበየና። ስምዑ፣ ብእምነት ኢና ንስዕር። ብእምነት ስዒሮም። እቶም ንሓጢኣት ሸለል ዝበሉ፣ ዳዊት ንሓጢኣት ሸለል እዩ፣ ብኣ ተጠሊፉ። ይሁዳ ኣስቆሮታዊ ገንዘብ ይወስድ ነይሩ፣ ብትምኒት ገንዘብ ብኣ ተጠሊፉ። ስቕ እንተ ደኣ ኢልካዮ ቀታሊኻ ኮይኑ ክርከብ እዩ ዳሕራይ መዓልቲ። ስቕ ኢሉ ሸለል ይብል ነይሩ ይሁዳ ኣስቆሮታዊ፣ ብኣ ድማ ጠፊኡ። እቲ ሸለል ዝበልካዮ ንሱ እዩ ዝቐትለካ። ሳኦል ንኹሎም ኣማሌቃውያን ኣጽንቶም ኣጥፋዮም ኢልዎ፣ ኣየጥፍኦምን፣ ብኣማሌቅ ሞይቱ። ተዘይቀቲልካ ክቐትለካ እዩ፣ ተዘይቀቲልክዮ ክቐትለኪ እዩ። ኣውያትኪ ናብ ኣምላኽ ይሰማዕ። እንታይ ከትሓሪ? መከራ ዶ ትመርጽ? ግፍዕን ዓለማዊ ትምኒትን ክሒድና እዩ ዝብል ቲቶስ ምዕራፍ 2 ካብ 11 ክሳብ 14። ክንክሕዶ ዝግብኣና ኣሎ እዩ። እግዚኣብሔር ይመስገን። መከራ ንምረጽ። እግዚኣብሔር ይባረኽ። ጸግኡ ድማ ነቶም ዝውስኑ እሞ እዚ ንፍለጥ። እምበኣር እቲ ሓቂ ኣብ ክርስቶስ ከም ዘላ ፈሊጥኩም እንተኾንኩም፣ ነቲ ኣረጊት ስጋ ምስ ግብሩ ቀንጢጥኩም፣ በቲ ናይ ኣእምሮኹም መንፈስ ክትሕደሱ እሞ፣ በቲ ናይ ሓቂ ጽድቅን ቅድስናን ብመልክዕ ኣምላኽ ተፈጥረ ሓድሽ ሰብ ልበሱ። ቀንጥጥ፣ ልበስ። ክትቅንጥጥ ኣዚዙካ ኣሎ። መን ምስ ቀንጠጠ ቅድም? ነቲ ኣረጊት ሰብ ክርስቶስ ኣብ መስቀል ሰቒልዎ እዩ። ንስኻ ድማ ብእምነት ትቕንጥጦ፣ ብእምነት ተርሕቆ፣ ብእምነት ኢኻ ትስዕር። ድሓርከ ብምሕራይ ድማ ብውሳኔ። እግዚኣብሔር ይመስገን። እምበኣር ክርስቶስ ከመይ ገይሩ ከም ዝሰዓረ ርኢና ኣለና። ኣብ ቀዳማይ ጴጥሮስ ራብዓይ ምዕራፍ፣ ክርስቶስ ብስግኡ ከሎ ሓሳረ መከራ ጸጊቡ እዩ እሞ፣ ብስግኡ ሓሳረ መከራ ጸግብ ንሱ ንሓጢኣት ሓዲግዎ እዩ። ከይብሉኒ እናበልካ ትኸይድ ትኾንካ፣ ንሰብ ባህ ከተብል፣ ንርእስኻ ባህ ከተብል ሸለል ትብል ትኾንካ፣ ሓጢኣት ከይቀትለካ ተጠንቀቕ። እግዚኣብሔር ተመስገነ ይኹን። እምበኣር ንሓጢኣት ክሳዕ ደም ኣይተቃወምኩምዎን ብዝብል ኣርእስቲ ካብ እግዚኣብሔር ቃል ዝተምሃርናዮ ሎሚ መፍትሒኡ ነጊረኩም ኣለኹ። ብእምነት ብክርስቶስ ቅተሎ፣ ሰዓሪ ክትከውን። ብምሕራይ ምስ ክርስቶስ ምረጽ፣ መከራ ምረጽ፣ ጸርፊ ምረጽ፣ ሽዑ ሰዓሪ ኾንካ ድማ ክትርከብ ኢኻ። ኩሎም ነዚ ዝወሰኑ ሰዓርቲ ኮይኖም ተረኺቦም እዮም። ሓጢኣት ከይቀተለካ ቅተሎ። ብክርስቶስ የሱስ ይከኣል እዩ። በቲ ሰዓሪ ዝወድሓንኩም እግዚኣብሔር ይባርኩም። ኣሜን። የሱስ።